Ready? Action. Kana masgin. Kana masagan. Lomi n subscriber atrahna masguno mina malati. Qaddam ay subscriber belul libay wadahatnay. قبل بي سفر كلا اي سبسكرايبر امار النازل كلا اي سالساي داول كدو خيد ولا ساون كله سنتراي كصو دحريو فايلوت ديزل زلو زغن هي صعاب سمعتي مثلا دحريو قصيلا ثانك يو فايلوت دحريو قصيلو جاسمين روز ثانك يو جاسمين دحريو سارا ثانك يو سارا دحريو نيرس دايريس ثانك يو نيرس دايريس دحريو بيون زنرو تشاوي زاسم يفلطاي ثانك يو بيون دحريو انا اندري ثانك يو انا دحريو دريل ثانك يو دريل دحريو لينا ارنو ديزلزلو لينا ارنويت ثانك يو لينا دحريو اني توفك ثانك يو اني اذن اي صعادي ام سبسكرايبراتنا مالتي بخومي فيديوهاتنا زي رزلو ናይ መጀመርያ ሳብስክራይበር ወዳሓትና ይኾናሎ ማለት ቴንክ ዩ ወዳሓትና ኣብ ልበይ ሰፈርካ ብድሕሪኡ ዝመፁ ዘለዉ ግን ፃዓሪ እዮም ኩሎም ማለት ሓቂ ቪድዮታትና ኸይረ ናብ ፃዓሪ ይሰደሎ ዩቱብ ከምታ ብቐዳማይ ዝበልኳ ድሕሪኡ ረኑካ ዴቪ ቴንክ ዩ ረኑካ ድሕሪኡ ተርቲላ ኪድስ ቴንክ ዩ ተርቲላ ድሕሪኡ ዳርዳን ራማ ቴንክ ዩ ዳርዳን ራማ دحريو كريستيان انمو تونغ ثانك يو كريستيان دحريو ايديك ثانك يو ايديك دحريو فالنتينا داود ثانك يو فالنتينا دحريو داويت مولو ثانك يو ديف حجي مصي حبشا امبرزون كلهمس ناي صعادي يزلو سابز حج زمر دحر ديف دحمزنغو عرافاتي ثانك يو دحمزنغو دحريو بعربي زي عرب سلا زي كدي قريتا جن ثانكيو دحريو تريسا ماريا ثانكيو دحريو جيمي موريزون ثانكيو جيمي جن زخلو ناي صعادي ناتنا channel كاب تغرينيا يسرح سلامتا يوتيوب ناب صعادو سدلها كمي دازدا دحريو چايا تيمبا ثانكيو چايا تيمبا دحريو يوناتان افريكان ثانك يو يوناتان دحريو سايد بوت ثانك يو سايد دحريو ميني جاكسون ناي دحريو ميني ميكايل جاكسون ثانك يو ميني ميكايل جاكسون دحريو سونيك سنترال ثانك يو سونيك سنترال كساب حج خيدنا يزلنا ግን ኩሉ ናይ ጻዓዱ ጥራይ ትስማት ስለዚ ዩቲዩብ ነትናትና ቪዲዮታት ሲ ናብ ሓበሻ ይኮን ሪኮመንድ ዝገብሮ ዘሎ ማለት ናብ ጻዓዱ ይሰደሎም ዘሎ ዝሕዝን እዩ ድሕሪኡ ጀኒፈር فيلز ثانك يو جينيفر دحريو كيندي ثانك يو كيندي دحريو سميرة رابي ثانك يو سميرة دحريو ازرا حجي ماتيو حبشة ثانك يو ازرا دحريو داريس زوكي ثانك يو داريس زوكي دحريو لا 103911@gmail.com ثانك يو دحريو بورزورك محمد ثانك يو بورزورك ريو حدا حبشا مص دحريو 5 صعاد هون حدا حبشا مص دحريو 5 صعاد هون اوكي نغاصرسك دحريو جي ثانك يو جي دحريو يورساليم برهانه ثانك يو يورس دحريو تخليت نغسا ثانك يو تخال دحريو فيبن ماجور ثانك يو فيبو تسرعون ثلاثه حبشا مص مالتي كابزن دحرسي ناب حبشا يسودو زلو مالتي دحريو سلام ثانك يو سولي دحريو رزانة عقبة ثانك يو رزين دحريو عرب هذا لا انا عرب سلازي ينبب يقريتا ثانك يو دحريو عبدي علي ثانك يو عبدي دحريو ساجب اس ثانك يو ساجب دحريو غيونا چوروب ثانك يو غيونا چوروب دحريو جادي ثانك يو جادي دحريو ميكائيل هايله ثانك يو مايك دحريو يورام ثانك يو يورام دحريو يوناس ولد ميكائيل ثانك يو يني دحريو بلو ريفولوشن ثانك يو بلو دحريو إساياس فانويل ثانك يو يسو دحريو أمانيل رؤسوم ثانك يو إما دحريو ساميل إفريم ثانك يو سامي دحريو تسفا يسنكاي ناكلنا تسفا
ስንቅና ሆናለሁ ማለት ቴንክ ዩ ተስፋዬ ስንቀይ ድሕሪኡ አቪኔዘር ሃይለ ሚካኤል ድሕሪኡ አቪኔዘር ሃይለ ሚካኤል ቴንክ ዩ ኤቡ ድሕሪኡ አቡ ዓማር ቴንክ ዩ አቡ ድሕሪኡ ሳሚ አብርሃም ቴንክ ዩ ሳሚ ድሕሪኡ ተስፋይ ገብረ ህይወት ቴንክ ዩ ተስፋዬ ድሕሪኡ ሳሚ አብርሃም ቴንክ ዩ ሳሚ ዳ ብክልተ አካውንት ድዩ ሳብስክራይብ ጌርና ዘሎ ዋላስ ክልተ ሳሚ እዮም ቴንክ ዩ ሳሚ ድሕሪኡ ሓማድ ቴንክ ዩ ሓማድ ድሕሪኡ ናሆም አሮን ቴንክ ዩ ናሂ ድሕሪኡ ተሾመ ጫዓይ ቴንክ ዩ ተሸ ድሕሪኡ ማኒ ፓይሎት ማኒ ቴንክ ዩ ማኒ ድሕሪኡ ሳሪ ጓል ኤሪ ቴንክ ዩ ሳሪ ድሕሪኡ ዴቭ ቴንክ ዩ ዴቭ ድሕሪኡ ፒኬ ቴንክ ዩ ፒኬ ድሕሪኡ አድቨንቱረር ቴንክ ዩ አድቨንቱረር ድሕሪኡ ኖህ 69 ቴንክ ዩ ኖህ ድሕሪኡ ሰናይ ሽሻይ ቴንክ ዩ ሰናይ ድሕሪኡ ሚሊ ዋትስአፕ ቴንክ ዩ ሚሊ ድሕሪኡ ሞራል ቴንክ ዩ ሞራል ድሕሪኡ ደ ቪንታጅስ ቴንክ ዩ ድሕሪኡ ፍናን ገብሪ ህይወት ወልዳ አብ ቴንክ ዩ ፋኒ ድሕሪኡ ዳዊት መንግስት አብ ቴንክ ዩ ዴቮ ድሕሪኡ ሞርታር አፕ ቴንክ ዩ ሞርታር ድሕሪኡ ናቱ ናቲ ቴንክ ዩ ናቲ ድሕሪኡ ትግርኛ ፕሮዳክሽን ቴንክ ዩ ትግርኛ ድሕሪኡ ኒቆዲሞስ ዓወት ቴንክ ዩ ኒኮ ድሕሪኡ ትርሓስ ተስፋ ማርያም ባይሩ ቴንክ ዩ ትርሕሽ ድሕሪኡ ፎር ናይ ጂ4 ጂ ወርልድ ቱር ቴንክ ዩ ጂ4 ወርልድ ቱር ጂ4 ጂ ወርልድ ቱር ቴንክ ዩ ድሕሪኡ ዓብዱ መሐመድ ቴንክ ዩ ዓብዱ ድሕሪኡ ኬራዲዮን ቱብ ቴንክ ዩ ኬራዲዮን ቱብ ድሕሪኡ ሰልየ ዘወልዲ ቴንክ ዩ ሰልየ ድሕሪኡ ዮናስ እስጢፋኖስ ቴንክ ዩ የኒ ድሕሪኡ አቢ ሶሎ ቴንክ ዩ አቢ ድሕሪኡ ደሮድ ቱ ኢሞ ተሸፊና ድሕሪ ኤስሲ ነጥቢ ኮይና ቴንክ ዩ ደሮድ ድሕሪኡ ማርያመይ ዋሕሰይ ቴንክ ዩ ማርያመይ ዋሕሰይ ድሕሪኡ ናሆም ቴንክ ዩ ናሂ ድሕሪኡ ሸዊት አብ ቴንክ ዩ ሸዊት ድሕሪኡ ዓሊ ዓብዱ አሕመድ ቴንክ ዩ ዓሊ ድሕሪኡ ብርሃን ቱብ ቴንክ ዩ ብርሃን ቱብ ድሕሪኡ ቀብጣር ጓል አቦአ ቴንክ ዩ ቀብጣር ጓል አቦአ ድሕሪኡ ሰላም ድሕሪኡ ቴንክ ዩ ሰላም ድሕሪኡ ሄለን ተስፎም ቴንክ ዩ ሄሉ ድሕሪኡ ተወልደ ገብረ ስላሴ ቴንክ ዩ ተውየ ድሕሪኡ ኤስኤም ቱብ ቴንክ ዩ ኤስኤም ቱብ ድሕሪኡ ያፌት ሜድያ ቴንክ ዩ ያፉ ድሕሪኡ ሺ ገብረ ቴንክ ዩ ሺ ድሕሪኡ ኤስኤም ሾው ቴንክ ዩ ኤስኤም ሾው ናይ ኢኤስኤም ኢኬኤስኤም ኤስኤም አይኮነን ኢኤስኤም ሾው ቴንክ ዩ ኢኤስኤም ሾው ድሕሪኡ በረከት ተስፋየ ቴንክ ዩ በርየ ድሕሪኡ ህያብ ቴንክ ዩ ህያብ ድሕሪኡ አሸናፊ ገብረ ሚካኤል ቴንክ ዩ አሹ ድሕሪኡ ዮዲት ሚካኤል ቴንክ ዩ ጁዲ ድሕሪኡ ገብረ መስቀል ገብረ ክርስቶስ ቴንክ ዩ ገርየ ድሕሪኡ አሸናፊ መንግስቱ ቴንክ ዩ አሹ ድሕሪኡ አሕመድ መሐመድ ቴንክ ዩ አሕመድ ድሕሪኡ ተኽሉ ቢዛየ ድሕሪኡ ተኽሉ ቢዛየ ቴንክ ዩ ተኽሉ ድሕሪኡ ጆሲ ቴንክ ዩ ጆሲ ድሕሪኡ ቪኤን 2017 እዚያኻ ናይ ወንድሜ አካውንት እያ ማለት እዩ ኣብ ኣኼድኩም ሕጂ ሳብስክራይብ ግበሩ ኢኹም ኣብ ዝመፅእ ብዙሕ ስራሓት ሒዝናልኩም ክንመፅእ ኢና ማለት ቴንክ ዩ ወንድሜ ብድሕሪኡ ሶሎሙን ቴንክ ዩ ሰልያ ድሕሪኡ ሮቢ ወዲ ኤሪ ቴንክ ዩ ሮቢ ድሕሪኡ ዳናይት አማኑኤል ቴንክ ዩ ዲኑ ድሕሪኡ አይ ነቨር ሉስ አይደር ዊን ኦር ድሕሪያ ተሸፊና ነጥብ ገይሮማ ዩቱብ ኮሙ ገይሯ ቴንክ ዩ ነቨር ሉስ ድሕሪኡ ፍትሒ አዳም ናፍዕ ቴንክ ዩ ፍትሒ ድሕሪኡ ኮራል ቴንክ ዩ ኮራል ድሕሪኡ ዳንኤል ኤሪ ቅድሚ ኮራል ኣሎ ዳንኤል ኤሪ ቴንክ ዩ ዳንኤል ኤሪ ድሕሪኡ ኮራል ቴንክ ዩ ኮራል ድሕሪኡ መንከም ቴንክ ዩ መንከም ድሕሪኡ ሜሪ ጓል ዛልየ ቴንክ ዩ ሜሪ ድሕሪኡ ዮኑስ ሱሌማን ቴንክ ዩ ዮኑስ ድሕሪኡ ሜሮን ቴንክ ዩ ሜሪ ድሕሪኡ ኤቪ 64 39 ቴንክ ዩ ድሕሪኡ ፋሚሊ ቱብ ቴንክ ዩ ፋሚሊ ቱብ ድሕሪኡ ወጋሕታ ርእሶም ቴንክ ዩ ወጊሕ ድሕሪኡ አስማረ ግርማው ተስፉ ኢኻ እዚያ ቴንክ ዩ ተስፋ ዓርከይ ድሕሪኡ ሊቪስ ቫሌት ድሕሪኡ ቴንክ ዩ ሊቪስ ድሕሪኡ ፈታው ቡ
ቴንክ ዩ ፎታቡ ድሕሪኡ ሳራ ቴንክ ዩ ሳራ ድሕሪኡ JYR ቴንክ ዩ JYR 1500 ሳብስክራይበርስ በጽሕና ኣለና ንኹልኩም ክጽዋዓኩም ዘይከኣልኩ ዝበዛሕኩም እታ ኣካውንትኩም ፕራይቬት ስለ ዝገበርኩም እዩ ማለት እዩ እዞም ክጽዋዑን ጸናሕኩ ግን ፓብሊክ ስለ ዝኾነ ኣካውንቶም ስሞም ክጽዋዑን ጸኒሐ ማለት እዩ ስለዚ ን1500 እናትና ሳብስክራይበራት ንኹልኩም ቴንክ ዩ ብለኩም ማለት እዩ ኣብ መጻኢ ገለ ዓይነት ስራሕ ሒዝና ክንመጺና ወይ ድማ ብዙሕ ዘዘናግዑ ነገራት ሒዝና ክንመጺና እንጆይ ክትገብርዎ ኢኹም ክትፈትዎ ተስፋ ንገብር ማለት እዩ እንጆይ ክትገብርዎ ኢኹም ተይለሲ ክትፈትዎ ኢኹም ማለት እዩ ዝኸውን ዘሎ ያ ኣብ ዝቕጽል ብጽቡቕ ስራሕ ክንራኸብ ኢና ኢለ እየ ዝሓስብ ግን ናብ ሓበሻ ይሰዶን ዘሎ እዚ ቪድዮታት ናትና ከም ዝረኣኹም ኣብቲ መጀመርያ ወላ ሓደ ሓበሻ ይነበረ ወዲ ሓትነይ ነይሩ ቀዳማይ ብድሕሪኡ ዝነበሩ ግን ጻዓዱ እዮም ማለት ስለዚ እቲ ቪድዮታትና ክረአ ዘይከኣለን ኣብ ጻዓዱ ስለ ዝሰዶ ዘሎ እዩ ማለት እዩ እዚኦም ከማን ብኸመይ ሳብስክራይብ ገይሮም ኣለዉ ብኸመይ ተረዲዎም ኣነ ገሪምኒ እዩ ዘሎ ማለት እዩ ስለዚ ኣብ ቀጻሊ ንራኸበና ክሳብ ሕጂ ከድኩምን ፒስ ودينا تايت صبلها اطفوه هي اطفايو اغلقكم بقى لبا اغلق وديناكو بقى ودينا اطفوه هي اطفايو